تستمعون الآن إلى برنامج أبحث عن الحقيقة مع الداعية آدمسون برهان. السلام عليكم ورحمة الله وبركاته، وصلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና ከመይ ትኾኑ? ከመይ ኣለኹም? ናይ ሎም መዓልቲ ሓቂ ድለያ ኣብ ዝብል ኣርእስቲ ንሰሙናዊ መደብና ጀሚርና ኣለና። ስለዚ ኣብዚ ናይ ሎም መዓልቲ መደብና እውን ከምኡ ኢድሪስ ክህልወና እዩ ምሳና። ኡስታዝ ኢድሪስ እንሻኣላህ ክመጻና እዩ። ናይ ሎሚ ምናልባት ኣቲናዮ ዘለና ኣርእስቲ ብዛዕባ ናይ ስላሴ ዝብል ኮይኑ፣ ስላሴ እንታይ እዩ ንዝብል ወይ ከዓ ትሪኒቲ ተባሂሉ ዝጽዋዕ እንታይ ምዃኑ ንምርኣይ ዝተፈላለየ ጥቕስታት፣ ዝተፈላለየ ብክርስቲያን እምነታት ዝዳለዉ ጽሑፋትን መርትዖታትን ንምቕራብ ከነቕርብ ኢና ማለት እዩ። ምናልባት ብተኸታታሊ ሎም መዓልቲ ዘይኮነ ብተኸታታሊ ብዛዕባ ናይ እዚ ጉዳይ እዚ ኣልዒልና ክንዛረብ ኢና። እንታይ እዩ እዚ ትሪኒቲ ዝበሃል ንዝብል ማለት እዩ። ስለዚ ትሪኒቲ ማለት ብምንታይ፣ ከ መዓስ መጺኡ፣ መዓስ ተፈጢሩ፣ ትሪኒቲ ዝበሃል ከ ናይ መጽሓፍ ቅዱስ ድዩ ንዝብል ኣርእስቲ ማለት እዩ። ንዝብል ኣርእስቲ ሎም መዓልቲ ክንርኢ ኢና ማለት እዩ። ስለዚ ኢድሪስ መጺና ኣሎ። እንኳዕ ደሓን መጻኻ ኢድሪስ። ሰላም ዓለይኩም። ዓለይኩም ሰላም ወረሕመቱላሂ ወበረካቱ። ማሻኣላ፣ ሓወይ፣ ከመይ ትኾን? ምነወር፣ ምነወር። ኢድሪስ ዓሪስ ክንብለካ ኢና ሕጂ። ኣላህ ይሰልመክ። ኣላህ ይሰልመክ ኢድሪስ፣ ባረከላህ ፊክ። ከመይ ትኸውን? ደንግየ መስለኒ። እዋ፣ ደሓን። ኦኬ፣ ኖ ፕሮብለም፣ ጸገም የለን እንሻኣላ። ኢድሪስ፣ ናይ ሎሚ ኦፍ ኮርስ እንታይ ሽም እዩ? ናይ ሎም መዓልቲ መደብና ብዛዕባ ስላሴ ክንዘራረበሉ ኢና። ስላሴ ዝብል ጉዳይ መጀመርያ ካብ መሰረትና ናይ እስልምና መሰረት ጌርና ክንዛረበሉ ኢና። ካብኡ ከዓ ቀጺልና ብዛዕባ ስላሴ እንታይ እዩ እምነቶም ናይ ክርስትና ዝብል ማለት እዩ። ምኽንያቱ ስላሴ ዝብል ጉዳይ ሲ ኣብ ቁርኣን ተዘኪሩ እዩ። ሕጂ መብዛሕትኦም ክርስትያን እንታይ ክብሉ ክእሉ እዮም? እንታይ ኣትወኩም ብዛዕባ ስላሴ ትዛረቡ? ንስኻትኩም ሲ ስላሴ ዝምልከተኩም ነገር ኣይኮነን ዝብል ኣተሓሳስባ ዘለዎም ሰባት ይመፁኻ እዮም ሓደ ሓደ ግዜ። ግን እዚ ስላሴ ተባሂሉ ተጠቒሱ ዘሎ ኣላህ ስብሓን ወተዓላ ኣብ ሱረት ኣልማኢዳ 73፣ ኣብ ምዕራፍ 5:73 ጠቒስዎ ስለ ዘሎ፣ ብኡ መሰረት ጌርና ነቲ ስላሴ ዝበሃል ኣተሓሳስባ ካበይ መፂልና ከዓ መጀመርያ እንደገና ኣብቲ ናይ ክርስትና ኣቲና እውን ክነፅንዖ ከለና ዝተፈላለየ ትርጉማት ክህልዎ ክእል ማለት እዩ። ከመይ ገይሮም እዮም ስላሴ ኢሎሞ ዘለዉ? ሕጂ ኣላህ ስብሓን ወተዓላ ኣብ ሱረት ኣልማኢዳ 73 እንታይ እዩ ዝብል? أعوذ بالله من الشيطان الرجيم، لقد كفر الذين قالوا إن الله ثالث ثلاثة። ስለዚ እቶም ኣምላኽ ሰለስተ እዩ ወይ ከዓ ኣምላኽ ሲ ወይ ከዓ ፈጣሪ ኣላህ ስብሓን ወተዓላ ካብቶም ሰለስተስ ሓደ እዩ ዝበለ። إن الله ثالث ثلاثة፣ ካብቶም ሰለስተ ብመንነቶም ይኹን ብገለ ዝኸፋፍልዎም ነቲ ሓደ ኣምላኽ ሲ ናብ ሰለስተ ዝኸፋፍልዎ እሞ ብመንነቱ፣ ስለዚ ኣላህ ከዓ ሓደ ካብኡ እዩ። ነቲ ሓቀኛ ኣምላኽ ሲ ነቲ ሰማይን መሬትን ዝፈጠረ ካብዞም ሰለስተ እዚኦም ሓደ ንሱ እዩ ኢሎም ኣብ ሰለስተ መንነት ዘእትውዎም ምስ ካልእ ክልተ ሓዋዊሶም፣ ስለዚ እዚኣቶም ክሒዶም ኣለዉ እዩ ዝብል። لقد كفر الذين፣ كفر الذين ክብል ከሎ እዚኦም ዝኸሓዱ ክሒዶም ኣለዉ። ንመን? ነቶም ንኣላህ ናብ ሰለስተ መንነት ዝገበርዎ ማለት እዩ። ስለዚ وما من إله إلا الله، إلا إله واحد፣ ብዘይካ ሓደ ፈጣሪ፣ ብዘይካ ሓደ ኣምላኽ ካልእ የለን፣ ሓደ ጥራሕ እዩ። وإن لم ينتهوا عما يقولون ليمسن الذين كفروا منهم عذاب أليم። ስለዚ በዚ ዝብልዎ ዘለዉ እዚ ጉዳይ እዚ እንተዘይገዲፎሞ ክገድፍዎ ይሕሾም ይብል። እንተዘይገዲፎሞ ግን ንዓኣቶም ዓብዪ ዝኾነ መቕጻዕቲ ዓብይ ዝኾነ ዓዛብ ከጋጥሞም እዩ ይብል ኣብ መዓልቲ ተኣሽሙ ማለት እዩ። መዓልቲ ቅያማ ናብ ገሃነብ ጥራሕ እዮም ክኣትዉ ዝኽእሉ ማለት እዩ። ምኽንያቱ ነቲ ሓደ ፈጣሪ ነዞም ኩሎም ነቢያት ሓደ እዩ እንዳበለ ዘምሃረ ናብ ሰለስተ መንነት ስለ ዝለወጥዎ ማለት እዩ። ስለዚ በዚ ኣመልኪትና እንሻ ኣላህ ክንዛረብ ኢና። ምናልባት ኣብዛ ናይ ቁርኣን ጥቕሲ ምናልባት ትውስኸላ ነገር እንድሕር ኣላ ንዓኻ ዕድል ክበካ እሞ ኣብቲ መሰረት ናታቶም ኣቲና ከዓ ክንርኢ ኢና ማለት እዩ እንሻ ኣላህ። تفضل إدريس. طيب، بسم الله، بسم الله والصلاة والسلام على رسول الله وعلى آله وصحبه ومن والاه وبعد. السلام عليكم ورحمة الله وبركاته. ኣሕዋትን ኣሓትን ትከታተሉና ዘለኹም፣ ወዳብሰን ሓወይ ከማን፣ ወኢንሻላህ እቲኦም ናይ ሬድዮ ሰላም፣ ናይዚ ዕድል ምሃብኩም ንዓና ምዕዳምኩም ብጣዕሚ ኢና ነመስግነኩም። ኩሉ ነገራት ከም ዘሎ ክመሓላለፍ ማለት እዩ። ሰብ ኩሉ እቲ ሓቂ ክፈልጦ ኢልካዮ ዝነበርካ ኣዳምሶን ሓወይ፣ ከምዚ ኣቕሪብካዮ ዝነበርካ፣ ኩላትና ከየመስገንኩ ንኩሎም ኣይሓልፍን እየ። ንኣዳምሶን ነቲኦም ተከታተልቲ ንሬድዮ ሰላም ከማን። ኣብቲ ክስታይ ክንኣቱ ኣዳምሶን እዚ ተንኪፍካዮ ዝነበርካ እዚ ናይ ስላሴ ቀዳማይ ነገር፣ እዚኣ ኣርእስቲ እዚኣ ኣዳምሶን ብዛዕባ ስላሴ ክዛረብ እንተኾይኑ እቲ ሰብ ኣነ እንታይ ድርእያ ዝዓበየት ነገር ኣብ ክርስትና እንታይ ኢልካ ካብ ጫፍ ናብ ጫፍ እንታይ ሒዝካዮ ዝዓበየ ነገር ቀጻሊ ክበርህ ዝግብኦ ነገር፣ ያኒ ስብሓንላህ እንታይ ኢልካ እሞ ክትገልጾ ቃል ከማን ይሓጽረካ። ዓቢ ነገር ዓቢ ካብ ወሰን ዝሓለፈ ነገር ክትዛረበሉ ዝግብኣካ ነገር መብራህቲ ዘድልዮ ነገር ትምህርቲ ዘድልዮ ነገር ዓለም ኩላ ክትፈልጦ ዝግብኣ ነገር እዚ ናይ ስላሴ እዩ ኣዳምሶን። ብከመይ እንታይ ኢልካኒ ኩሉ ሰብ ካብ በተፈጣጥራ ናቱ ይርድኦ እዩ እንታይ ምዃኑ። ሰብ እዩ እወ ሰብ እዩ ይርድኦ እዩ ሰብ። ኦኬ መላእክቲ ሰማይ ስጋ ዶ ይበልዑ ኣይበልዑን እዮም ኢሉ ክምልሰልካ እዩ። ኦኬ ኣምላኽ ይበልዕ ዶ እንታይ ኢልካ ኣይበልዑን ይብለካ። ስለምንታይ እንታይ ኢልካኒ እዋ በፈጣጥራ ናቱ ኣምላኽ ክይመውት ድዩ እንታይ ኢልካ እዋ ክእለት ኣለዎ ግን ሞት ሲ ናይ ክእለት ነገር ስለ ዘይኮነስ ኣምላኽ ኣይመውትን እዩ ክብለካ እዩ። ሕጂ እዚኣ ከዓ ካብ ምዚኦም ሓንቲ ባህሪ ናይ ወዲ ሰብ ኣፈጣጥራ ናቱ በቲ ፍጥረት ኣምላኽ ሰማይ መሬት ዝፈጠረ ዝፈጠሮ ዘይቅበሎ ነገር እዩ ኣዳምሶን ሓወይ። ኣነ ሕጂ ስኻ ኣዳምሶን እዎ ኣዳምሶን ክልተ ባክስታ ኣለዎ ማለት ክስታይ እንታይ ኢለን ኣብነት፣ ኣዳምሶን ኣብ እዚ እቲ ክስታይ ናቱ ቻይና እዩ እንታይ ኢለ ዋ ኩሉ ሰብ ከዓ ይፈልጠካ እዩ። ከመይ ጌርካ ቻይና ትኸውን? እስኻ ኤርትራዊ ምዃንካ መበቀልኻ ገሌኻ ገሌኻ ኩላ ሰብ ይፈልጠካ እዩ። ግን እንታይ ይኸውን ኣብ ጥርጥር ዝእቱ ነገር እዩ እዚ። ከምዚ እንታይ ኢልካ ይትረፍ ከዓ ሕጂ ንሓደ እግዚኣብሄር ሲ ኣብ ክልተ እንታይ ኢልካዮ እዚ ከማን ፍትሒ ኣይምረኸበን። ይትረፍ ህግደፎ እዚ ከዓ ሰለስተ ጌርካዮ ኣለኻ ኣዳምሶን። እዚኣ ናይ ስላሴ ፅቡቅ ጌርና ክንመፃ ኢና። ኩሉ ሰብ ከዓ ክመሃረላ፣ ኩሉ ሰብ ከዓ ክበርሀሉ እያ። ይሕዋተይ እወ ወላሂ ኣዳምሶን ካብዚኣ ክብለካ ኣነ ወረብል ዓለሚን ካብ ሰማይ ይምስክር። ንዓና ንክርስቲያን ዝፈጠረ ኩላትና ንዓና ዝፈጠረ እሱ ይምስክር። ማንም ሰብ ማንም ሰብ እዚ ስላሴ ዝወሓጠሉ ሰብ ኣሎ ይብልስ ኣይመስለኒ። 99 ካብ 100 ሰባት ስላሴ ይወሓጠሉን እዩ። እቲ ሓደ ከዓ እንታይ በስ ናይ ኣቦ ናይ ኣደ ኢሉ ዝወስዶ እዩ እምበር ኩሉ ዓብዪ ይኩን ንእሽተይ ይኩን ስላሴ ይወሓጠሉን እዩ። እዚኣ ዘይትወሓጥ ነገር እንታይ እያ? ናይ ግድን ገለ ነገር ኣለዋ። ትም ኢላ ኣይኮነን ምውሓጥ ኣብያ ዘላ። ናይ ግድን እዚ ምውሓጥ ኣብይዋ ዘሎ ነገር ካብዚ ክሳብ ፅዋ ዘሎ ክበርህ ኣለዎ። እንታይ ኢልና ከዓ እንታይ ኣቲና መፅሓፍ ቅዱስ ካብ ጫፍ ናብ ጫፍ እንተገፂልካዮ ካብቲኦም ግዜ ናይ ኢየሱስ ብስላሴ ዝመሃረ ቀዳማይ ነገር ኣብ ግዜ ናይ ኢየሱስ ኣይነበረን። ካብ ኣቦና ኣብርሃም ጀሚርካ እቲኦም ነቢያት ክላ ካብኡ ትመፅእ ዝመሃረ ኣይነበረን። ንዕኡ እንተሓሊፍካ ከዓ በዓል ኖሕ፣ በዓል ሰለሙን፣ በዓል ዳዊት እቲኦም ዓበይቲ ነቢያት ከዓ ብስላሴ ዝመሃረ ነቢ ኣይነበረን። ማንም ነቢ ኣይነበረን። እሞ እዚ ኸ መዓስ መፂኡ? እዚ ኸ ድሕሪ ኢየሱስ ድሕሪ ክንደይ ልደት ዓመት ስብሓንላ ሽሕን፣ ያኒ ስብሓንላ 150 ዓመታት ዝመፀ ክሳይ እዩ። ስብሓንላ ብጣዕሚ ያኒ 1500 ሰና፣ ያኒ 1500 ሰና፣ 1500 ብድሕሪ ኦክሳይድ መፀ ማለት እዩ። እቲ እንተሪእናዮ ብመሰረት መፅሓፍ ቅዱስ እንተሪእና ሓንቲ ስላሴ ትበሃል። እዚአን ከዓ ክንርእየን ኢና። እዚአን ናብ ማቴዎስ ዘለዋ፣ እዚአን ብስመ ኣብ ወልድ መንፈስ ቅዱስ ጌርኩም ደቀ መዛሙርተይ ግበርዎም፣ ኣብ ሰማይ ዘመስክሩና ኣቦን ኣምላኽን ወዲን፣ እዚኣ ክንመፃ ኢና፣ ክንመፃ ኢና። እዚኣ ፅፉፍቲ እያ። ኩሉ ሰብ ከዓ ልብኻ ከፊትካ ጥራይ እቲ ንሕና ንብለካ ከምዚ ከምዚ ከይቃወኻ እቲ መፅሓፍ ጥራይ ረኣዮ ኢና ክንብል። ንሕና ሓንቲ እዚኣ ንዓ ከምዚ ከምዚኣ ውሰዳ ይንብል ኢና። ዘይትዋሓጠልካ ነገር ይንህብና። ኣብቲ ሓሳብና ክንኣቱ፣ ኣብቲ ሓሳብ ክንኣቱ። ኣላህ ስብሓነ ወተዓላ ቁርኣን ክነግረና እንከሎ፣ እቲ ቁርኣን ክነግረና እንከሎ ኣላህ ስብሓነ ወተዓላ ብቁርኣን ካበይ ወሲዱ እዩ ትህብ? ኮፒ ገይሩ፣ ኮፒ ገይሩ ይኮነን ዝህብ። እቲ መፅሓፍ ቅዱስ ሓድሽ ክዳን ነቲ ብሉይ ክዳን ንዕኡ ክፍፅሞ እዩ መፂኡ። ቁርኣን ከዓ ነዚ ክልቲኣቱ ክፍፅሞ እዩ መፂኡ። ብቅድሚኡ ዝነበረ ናይ ዳዊት ኣበይ ኣሎ? ኣብ መፅሓፍ ቅዱስ ኣሎ። ኣብ ናይ ሙሴ ኣትዩ ኣሎ። ናይ በዓል ዳዊት ኣበይ ኣሎ? ኣብ ናይ ሙሴ ኣትዩ ኣሎ። ናይ በዓል ኣብርሃም ኣበይ ኣሎ? ኣብ ናይ ሙሴ ኣትዩ ኣሎ። ኣብ ናይ መፅሓፍ ቅዱስ ብሉይ ክዳን ኣትዩ ኣሎ። ስለምንታይ እዩ እዚ ኩሉ ንሓድሕዱ የመዓራሪ ስለ ዝኾነ? ነቢ ክመፅእ እንከሎ ነቲ ካልኣይ ነቢ የመዓራርዮ። ሳልሳይ ነቢ ክመፅእ እንከሎ ነቲ ቅድሚኡ ዝነበረ ከምኡ እዩ ዝመፅእ። ኣይሁድ እዮም ንየሱስ ክሒዶም፣ ንሕና ኣይከሓድናን። ክርስትያን ኢኹም ንመሓመድ ክሒድኩም፣ ንሕና ኣይከሓድናን። ነቢያት ብቅድሚኡ ዝነበሩ ኩሎም ኣስላም ኣይከሓድዎን። ኣይሁድ ከማን ኣይከሓድዎን። ክርስትያን እውን ደይናቶም ሂቦሞም፣ ዘምዩ፣ ሰሪቁ፣ ኣቢሉ፣ ምስ ጋሉ ደቂሱ፣ ገለ ገይሩ ኢልኩሞም እምበር፣ ደይናቶም ሂብኩሞም እምበር ኣይከሓድኩምን። እቲኦም ኣይሁድ ንየሱስ ክሒዶም፣ ክርስትያን ንመሓመድ ሰለላሁ ዐለይሂ ወሰለም ክሒዶም፣ ንሕና ብኩላቶም ኣሚንና። እሳ እቲያ ሓቂ። ኣብቲ ሓሳብ ክኣቱ፣ ቁርኣን ከኣ ነዚ ንክፍጽሞ መጺኡ እምበር ንዑ ክሳይ ከብሎ ኣይመጸን። ድሓር ከኣ ኮፒ ገይርዎ፣ ኮፒ ገይርዎ ትብሎ። ኣሕዋት፣ ሓንቲ ዘይተረዳእኩማ ዘለኹም እንታይ እያ መስለኩም ትጸገም? እቲ ኣምላኽ ናትና፣ እቲ ኣምላኽ ናትና ንዓና ኤሎሂም ዝበሃል ዘሎ፣ እስራኤል ዘምልኽዎ ዘለዉ፣ ንሕና ነምልኾ ዘለና ካልኣይ ኣምላኽ ትገብርዎ ኣለኹም እምበር፣ እቲ መጻሕፍቲ ኩሉ ንሕደ እዩ፣ ካብ ሓደ እግዚኣብሄር እዩ መጺኡ። ወኢነሁ ለምሽካቱን ዋሒድ ኢሉ እዚ፣ ስብሓንላህ፣ ወረቃ ብን ኖፈል ንኸዲጃ ክዛረባ እንከሎ፣ እዚ ኣብ ሙሴ ዝወርድ ዘሎ እዩ፣ እዚ ኣብ መሓመድ ሰለላሁ ዐለይሂ ወሰለም ይወርድ ዘሎ ኢልዋ። ስለምንታይ? ንሙሴ ይፈልጥ ስለ ዝነበረ። ኦኬ፣ ንቀጽል ሕጂ። እቲ ጸገም እንታይ እዩ? እንተ ተረዲእኩም ነቲ ሓሳብ፣ ኩልና ካብ ሓደ ኢና ንመጽእ። ንሕና ስብሓንላህ፣ ናተይ ኢልካ ትቅበሎ ነገር፣ ክላ እዚ ናይ ሰይጣን ኢልካ ትቅበሎ ነገር ሓደ ኣይኮነን። ኣይ፣ ሓደ ኣይኮነን። ሓደ ኣይኮነን። ክርስትያን ዘለኻ ኣብ እስልምና ንየሱስ ክተኽብር ኢኻ፣ ንመሓመድ ከኣ ክተኽብር ኢኻ። ኣይሁድ ንየሱስ ኣየክብሩን እዮም። ኣነ ኸኣ ንኩሎም እየ ዘኽብር። እዚ ይኮነን እቲ ሓሳብ። ሕጂ በዚ ኢለ ጽዋዓካ የለኹን። እዚ ኣብቲ እዩ፣ መን ሻአ ፈልዩእምን ወመን ሻአ ፈልየክፍር። ዝደለየ ይእመን፣ እቲ ደለየ ይክሓድ። ሃይማኖት ናይ ቀሺሽካ፣ ቀሺሽካ ወይ ከኣ ኣባዝሓለይ ኢልካ ዝእቶ ኣይኮነን። ሃይማኖት ረብል ዓለሚን ዘባዝሖ ነገር እዩ። ግን ንነብስኻ ጥራይ ረኣያ እየ ዝብል ዘለኹ እምበር፣ ንዓ በጃኻ ሃይማኖተይ ኣባዝሓለይ። ኖ፣ ኖ። እዚ ይኮነን እቲ ሓሳብ። ኣብቲኣ ስላሴ ክንኣቱ። ኣላህ ስብሓነ ወተዓላ ክነግረና እንከሎ ብዛዕባ እቲ ኩሉ መጻሕፍቲ እንታይ ኢሉ ነጊሩና? ሓንቲ ክብለኩም ከኣ፣ ኣብ ኩሉ ሕብረተሰብና ዘየላ ነገር፣ ኣብ ዓረብ ዘየላ ነገር ኣምጺማ ዘላ ኣላህ ስብሓነ ወተዓላ ብቁርኣን ገይሩ ነጊሩና። እዚኣ ክነግረኩም እየ፣ ኣብ ኤርትራን ኢትዮጵያ ዘላ። ቀዳማይ ኣላህ ስብሓነ ወተዓላ ክብለና እንከሎ፣ ለቀድ ከፈረ ለዚነ ቃሉ ኢነ ኣላህ ሁወል መሲሑ እብነ መርየም ኢሉና። ቀዳማይ ነገር እዚኦም ክሒዶም ንየሱስ ኣምላኽ ዝበልዎ ኢሉና። የሱስ ኣምላኽ ዝበሉ፣ ኣምላኽ እየ ኢልዋ ኣብ መጽሓፍ ካብ ጫፍ ናብ ጫፍ እንተዘይረኸብኪ፣ ክብርቲ ሓፍተይ ትሰምዒ፣ እስኺ ኢኺ ትሳቀይ ዘለኺ። እወ፣ ንስኻ ኸኣ ትሳቀ ኣለኻ። ካብ ጫፍ ናብ ጫፍ፣ ኣነ ጎይታ እስራኤል እየ፣ ንዓይ ተገዝኡኒ ዝብል ቃል እንተዘይረኸብካ፣ ንቀሺ ሕተቶ፣ ንኣቦኻ ሕተቶ። እንተዘይረኸብካ ግን ንስኻ ኢኻ ትሳቀ ዘለኻ እምበር ቀሺ ኣይኮነን። እዚኣ ተወዲኣ ኣላ። ለቀድ ከፈረ ለዚነ ቃሉ ኢነ ኣላህ ሁወል መሲሑ እብነ መርየም ኢሉና። ክሒዶም እዚኦም ንየሱስ ኣምላኽ ዝበልዎ። ወቃለ ልመሲሕ፣ የሱስ ከኣ እንታይ ኢሉ? ወቃለ ልመሲሑ ያ በኒ እስራኤል፣ ኣንቱም ቤት እስራኤል። ወቃለ ልመሲሑ ያ በኒ እስራኤል እዕቡዱ ላህ ረቢ ወረብኩም። ንሓደ እግዚኣብሄር ጎይታይ ኣምላኸይን ኣምላኽኩም ንዑ ተገዝኡ። ልክዕ እዚኣ ክሰምዓካ ክብላ ከለኹ፣ ካብ ቅዱስ ቁርኣን ክቀርእ እንከለኹ፣ ኣብ መጽሓፍ ቅዱስ ከኣ ወንጌል ዮሃንስ 20:17 ክወስደካ እየ። ኣምላኸይን ኣምላኽኩም ቃል ብቃል። ነዚ ሓሊፍካ ድሓር ንዓኻ ዝምልከት እዩ። ነዚ ሓሊፍካ ንዓኻ ዝምልከት እዩ። ግን ኣነ እንታይ ዝግብኣኒ? ለስተ ዓለይህም ብሙሰይጥር፣ ኢነማ ኣንተ ሙንዚር። ጥራይ የብርሃልኪ፣ የርእየኪ እንታይ ትብል ዘላ። ለቀድ ቃሉ ኢነ ኣላሃ ሳሊሱ ሰላሳ ኢሉና እንደገና ኸኣ። እዚኦም ክሒዶም ኣለዉ። ንኣምላኽ ሲ ሓደ ኣካል ካብቲኦም ናይ ስላሴ ዝበልዎ፣ ካብቲ ስላሴታት ዝበልዎ። ሳሊሱ ሰላሳ። ረኣይ ኣዳም ሶል ሓወይ፣ ሰለስተ ይበለትን። ሳሊሱ ሰላሳ። ካብቲ ሰለስተ ሓደ። ሳሊሱ ሰላሳ። እቲ ሳልሳይ ናይቲ ስላሴ። ከመይ ርኢኻያ? ኣብ ሓደ፣ ወልድ ክልተ፣ የሱስ ማለት እዩ። መንፈስ ቅዱስ ሰለስተ። እዚኦም ሰለስተ፣ ሕጂ ሰለስተ ኣምላኻት እዮም ይብለና የለውን። ሰለስተ ኣምላኻት፣ ስብሓንላህ፣ ሳሊሱ ሰላሳ። ሰለስተ እንከለውስ ሰለስተ ኣምላኻት እዮም፣ ግን ኣብ ሓደ እዮም ዝመፁ። ሰለስተ ኣካል እንደለዉ ኣብ ሓደ ኣካል ኣምላኽ ይኸውን። እንታይ ኢኻ ክትብለኒ? ኣብ መጠረሻ ቀሺ እንተሓቲትካዮ፣ ኣነ ክነግረካ እቲ ቀሺ ዝብለካ፣ ኣነ ክነግረክ እቲ ቀሺ ዝብለኪ። እቲያ ፀሓይ ርኢኽያ? እወ፣ እቲ ብርሃን ናታ ኸኣ፣ እሳ ኸኣ እቲ ሽም ናታ፣ እዚ እቲ ብርሃን ካብኣ ዝወፅእ ኸኣ፣ እዚ ሰለስተ ምሽ፣ እሳ ኸኣ ፀሓይ። መን ፈጢርዋ በልዮ? መን ኣቦይ ቀሺ ንዓይ ንዓኻ ከየጥፋእኻ፣ እዚኣ ብዛዕባ ትዛረበኒ ዘለኻ መን ፈጢርዋ? እግዚኣብሄር ፈጢርዋ ክብለኪ እዩ። እስ በገዛእ ክትውድእ ኢኺ። እሞ ኣና ብዛዕባ እቲ ፈጣሪ እየ ዝዛረበካ ዘለኹ። ነቲ ፈጣሪ በቲ እሱ ዝፈጠሮ ጌርካ ይተመሳስሎ ትብልዮ። ኦኬ? ብምስልና ሰብ ንፍጠር ኢሉ እዚ ኸኣ የሱስ ክብለ፣ ብምስልና ሰብ ንፍጠር ኢሉ፣ ብምስልና ሰብ ፈጢሩ እዚ ኸኣ የሱስ ከኣ ብኸምዚ ኢሉ ክብለኪ እዩ። ኣብ ብሉይ ኪዳን ሸንከልከል ከብለኪ እዩ። ሓንቲ ክብለኩም ዝደሊ ኸኣ ኣቦይ ቀሺ እዎ ብምስልና ሰብ ንፍጠር ኢልዎ። እሞ የሱስ ከኣ ሽቓቕ ከይዱ ይሸዩን ነይሩ። ናይ ሽቓቕ መኽየዲት ዝሸነላ ኣለዎ። እግዚኣብሄር ብምስልና ሰብ ንፍጠር፣ ናይ ሽቓቕ ዝኸደን ከይዱ ዝሸነላ ኣለዎ ዶ እግዚኣብሄር? ብምስልና ትብለኒ ኣለኻ። እቲ መጽሓፍ ትብሎ ዘሎ እዩ ኣቦይ ቀሺ። ኣነ ዝውስኾ ጠባይ ግበሪ ክብለኪ እዩ። ጠባይ ግበር ናይ እሞ ብምስልና ትብል ኣለኻ። ኣምላኽሲ እሞ ኸኣ ሰበይትን ሰብኣይን ንፍጠር ብምስልና። ኣምላኽ ከም ሰበይቲ ድዩ ክትብሊ ኢኺ። እሞ እዚ ሓጢኣት እዩ ትሓትዮ ዘለኺ ክብለኪ እዩ። ካብኣ ኢኺ ትውስኒ። ካብኣ ኮሽማል ጌርኪ ትውስኒ። ኣብቲ ሓሳብ ከኣቱ ኣዳምሰን ሓወይ መራ ኣንዊሐዮ እቲ ክሳይ። እዚ ናይ ትሪኒቲ ብጣዕሚ፣ ብጣዕሚ ደስ ስለ ዝብለና ኣዳምሰን ሓወይ፣ ለኣኑ ዓቢ ትምህርቲ ስለ ዝኾነ። ኣብ መጠረሽታ፣ እወ፣ لقد كفر الذين قالوا إن الله ثالث ثلاثة، وقال يعني سبحان الله، وما من إله إلا إله واحد. እግዚኣብሔር ዝበሃል የለን ብጀካ ሓደ ፈጣሪ ሰማይን መሬትን ዝፈጠረ። ኣካላት ኣይትበለሉ፣ መንፈስ ቅዱስ ኮይኑ ርግቢት ኮይኑ መፂኡ ኣይትበለሉ፣ ገለ ኣይትበለሉ። ሓደ ፈጣሪ ሻማ ኤሎሄም፣ ኤሎሄም፣ ሻማ ኤሎሄም፣ ስብሓንላህ፣ ሻማ ኤሎሄም ኢሉ ሓደ እግዚኣብሔር፣ ሓደ እግዚኣብሔር፣ ስብሓንላህ፣ ሻማ ኤሎሄም፣ الرب إلهنا رب واحد፣ ኣምላኽና ሓደ ጎይታና ዝብል ዝነበረ ብሉይ ኪዳን ልክዕ ንሱ እዩ። እዚ መዓዝ ዝመፀ እዩ? ድሓር ክንዛረበሉ ኢና እንሻላ። تفضل ኣዳምሶን ሓወይ፣ መረ ከይንውሓ ክሳይ ኢለ። طيب። ኦኬ፣ thank you ኢድሪስ፣ thank you፣ የቐንየለይ። طيب፣ ሕጂ ርኢኻ እንታይ ኣሎ ምስለካ? ምናልባት ከምዚ ሕጂ ትብሎ ዝጸናሕካ ሓደ ድዩ ፈጣሪ ወላ ሰለስተ እዩ ዝብል እዩ ሕጂ እቲ ቀንዲ። Is God one person or three person? ሕጂ three person ዝብልዎ እሳቶም እዮም ሰለስተ ስላሴ ዝብልዎ ዘለዉ ወይ ከዓ ትሪኒቲ ኢሎም ዝገልፅዎ ማለት እዩ። ሕጂ ብዚ እንታይ ኢና ንርኢ? መጀመርያ እቲ ስላሴ ዝበሃል ትሪኒቲ ተባሂሉ ዝፅዋዕ መዓስ እዩ ጀሚሩ? መዓስ እዩ ጀሚሩ ድሕር ኢልና፣ ኣበይ ቦታ እዩ ጀሚሩ እንድሕር ኢልና፣ ኣብ ባቢሎን እዩ ጀሚሩ። ኣብ ባቢሎን እዩ ጀሚሩ ማለት እዩ። እዚ ስሉሳዊ ሓሳብ ተባሂሉ ዝፍለጥ ትሪኒቲ ብሰለስተ ዝተመስረተ ነገር ማለት እዩ። ቀዳማይ ኣብቲ ሽዑ ግዜ ዝነበረ በዓላ ዝበሃል ናይ ፀሓይ ኣምላኽ ዝብልዎ፣ ሰሚራሚስ ዝበሃል ኣደ ንግስቲ፣ ከምኡ እውን ኒምሮድ። እዚኦም ሰለስተ እዚኦም ኣብ ሓደ ኣምላኽነት ወሲዶሞም ወይ ከዓ ወዲ ኣምላኽን ይብልዎም ድማ። እዚ ናይ ስላሴ ናይ ኣምልኾ ስርዓት ካብ ባቢሎን ሓሊፉ ናበይ ከይዱ ማለት እዩ? ናብ ዝተፈላለየ ሃገራት እንዳሰረፀ ከይዱ ማለት እዩ፣ እዚ ዓይነት ሓሳባት። ስለዚ ኣብ ምዕራባውያን ኣስያ እንድሕር ርኢኻዮ፣ ኣብ ምዕራባውያን እውን ነይሮም፣ በዓል ኣቲስ ዝበሃል ነይሮም። ከምኡ ብተኣምራት ካብ ናና እተባሃለት ድንግል ዝተወለደ ኮይኑ ከም ኣምላኽ ድማ ይምለኽ ነይሩ ማለት እዩ። እዚኣቶም ሕጂ ከምኡ ኣብ ግብፂ እውን ነይሮም፣ ማለት ስሉሳዊ ኣምልኾ ዝነበሮም ማለት እዩ። ኣደን ወድን ኢሲስን ኦስሪስን ዝበሃሉ ነይሮም። እዚኦም ከዓኒ ብሓባር ዝግዝእዎም ማለት እዩ፣ ከም ኣምላኽ ገይሮም። እዚኦም ከምኡ እውን ኣብ ሮማውያን እውን፣ ኣብ ምዕራባውያን እቲ እስያ እዩ። ምዕራባውያን እስያ እታ ናይ መጀመርያ፣ ናይ ሮማውያን ድማ ፎርቱናን ጁፒተር ተባሂሎም ከዓ ዝፍለጡ ኣለዉ። እዚኦም ከዓ ከም ሓደ ኣምላኽ ተሓወሱ፣ ከም ትሪኒቲ ዓይነት ገይሮም ዝኣምንዎም ዝነበሩ እዮም። ኣብ ግሪክ ንገዛእ ርእሱ ደምተር ዳዮኒስዮስን ዝበሃል ከዓ ነይሮም። ደምተርን ዳዮኒስዮስን፣ ከምኡ እውን ኣብ ዝተፈላለዩ ሃገራት ማለት ከም በዓል ሂንዲ፣ ቲበት፣ ቻይና ዝኣመሰሉ፣ ብሓፈሽኡ እዚ ሰለስተ ስላሴ ዝብል ስነ ሓሳባት ኣብኣቶም ኣብዞም ኣሕዛብ እዚኦም ነይሩ ማለት እዩ። እዚ ሕጂ ቅድሚ እቲ ክርስትና ግዜ እዩ፣ ቅድሚ የሱስ ምምፃእ ገለ እዩ እዚ። ስለዚ እዚኣቶም በዚ ዓይነት እምነት ንነዊሕ ዘመናት ይኸዱ ነይሮም እዮም። ስለዚ እቲ ትሪኒቲ ዝበሃል ሲ ኣብ ናይ ክርስትና ዘመን ወይ ከዓ ድሕሪ የሱስ ምምፅኡ 300ን ገለን ዓመት ዝተፈልሰፈ ጥራሕ ዘይኮነስ ወላ ቀደም እውን ዝነበረ እዩ። ኣብቶም ጣዖታት ኣመንቲ ዝነበሩ ኣብኣቶም ዝነበረ እዩ ማለት እዩ። ከምኡ ከዓኒ እዚኦም ፖሊስቲክስ ዝበሃሉ ማለት ብዙሓት ኣማልኽቲ ዝኣምኑ፣ ትሪኒታሪያኒዝም ብስላሴ ዝኣምኑ፣ እዞም ብስላሴ እቲኦም ከዓ ፖሊቲስቲክ ዝበሃሉ ብብዙሕ ኣማልኽቲ ካብኡ ንላዕሊ ካብ ሰለስተ ንላዕሊ ኣማልኽቲ ዘለዎም ማለት እዮም። ብዝሒ ኣማልኽቲ ዝኣምኑ ኣለዉ። እዚ ሕጂ ንሪኦ ዘለና ትሪኒታሪያኒዝም ዝበሃል ከዓ ናይ ብሰለስተ ስላሴ ዝኣምኑ እዮም። ናይ በዓል ግሪኻውያን ሃይማኖት ፍልስፍና እዩ ከዓ እዚ ድሒሩ ኣብ ክርስትና ማለት እዩ። ከመይ ገይሩ ድሒሩ ቀስ እናበለ ኣብ ክርስትና ምስ ተቐበለ በዓል ግሪክ ገለምታት ምስ ተቐበሉ እዚ ዓይነት ኣተሓሳስባ ስለ ዝነበሮም ግሪኻውያን ናብቲ ናይ ክርስትና ኢሎም ተቐቢሎሞ ዘለዉ ናብኡ እንታይ ሽሙ ተሓናፊፆሞ ማለት እዩ። ከምዚ ነሰኹ ተንሲኽ ገይሮሞ ምስኡ ማለት እዩ ኣብቲ እምነት። ሕጂ ዳርጋ እዚ ኣብ 300 ዓመታት ኣቢሉ ማለት እዩ ሰሊኹ ዝኣተዎ ክንብሎ ንኽእል። ኣብ 300 ዓመት ኣከባቢ ናብቲ ናይ ክርስትና ዝበሃል ወይ ከዓ ናብ ናይ የሱስ ኣስተምህሮ ዝበሃል ትሽዑ ግዜ ዝነበረ ዘምህርዎ ዝነበሩ ናብ ግሪክ ገፁ ዝኸደ ነዚ ነገር እዚ ኣእትዮምሉ ማለት እዩ። ስለዚ ሕጂ ምስ መን ተሓናፊፁ? ምስቲ ኣስተምህሮ ናይ የሱስ ዝነበረ ምስቶም ደቀ መዛሙርቲ ናብ ዝተፈላለየ ቦታ ምዝርግሖም እንታይ እንዳኾነ ከይዱ? ምስቶም ናይ ኣውሮፓውያን ነቲ እንታይ ሽሙ ክቕበሉ ምስ ጀመሩ ማለት እዩ። ነዚ ናይ ክርስትና ክቕበሉ ምስ ጀመሩ ምስቲ ናታቶም ዝነበረ ናይ በዓል ሚትራ ናይ በዓል ሚትራ ዝነበሩ ጣዖት ዝነበሩ ምስቲ ናቶም እዮም ኣተሓናፊፆሞ እምበር ነቲ ዝነበረ ኩሉ ገዲፎም ኣይኮኑን ናብ ሓደ ኣምላኽ ኢሎም ናብቲ ናይ ዝተፈላለዩ ነቢያት ዝመፅዎ ሃይማኖት ኣይኣተውዎን። ነገር ግን ምስቲ ናቶም ኣተሓናፊፆሞ ማለት እዩ። ዳርጋ ብሰንኪ እዚ ቸርችታት ተመስሪተን ማለት እዩ። ቤተ ክርስቲያናት ተመስሪተን፣ እዚታት ምስ ተመስረተ፣ ዳርጋ ኣብ ሓሳባት እውን ክፈላለዩ ጀሚሮም ማለት እዩ። ሕጂ እንድሕር ርኢናዮ፣ ንኣብነት ሕጂ ዮሃንስ 1:1 እንድሕር ርኢናዮ፣ ነዛ ዮሃንስ 1:1 ንገዛእ ርእሳ፣ ሓደ ኣምላኽ ጥራሕ ኣሎ እዩ ኢሎም ዝሓስቡ ሰባት፣ እዚ ኣምላኽ እዚ ሰብ ኮይኑ እዮም ዝብልዎ ዘለዉ። ሓደ እዩ ኣምላኽ። ነገር ግን እዚ ኣምላኽ እዚ ናብ ሰለስተ ኣይኮነን፣ እንታይ ደኣ ሰብ እዩ ኮይኑ ባዕሉ። ባዕሉ መፂኡ ተወሊዱ ካብ ማርያም ገለ ባዕሉ ወፂኡ ሰብ ኮይኑ ይብሉ። እዚኦም ሕጂ ወላ በቲ ናይ ስሉስነት እንተኣሸሙ እውን ኣይኣምንዎን ገሊኦም ማለት እዩ። ገሊኦም ከኣ ነቲ ስሉስነት እውን ነቲ ትሪኒቲ ይጥቀሙሉ እዮም። ዮሃንስ 1:1፣ ዮሃንስ 1:1 ይጥቀሙሉ። እንደገና ኣብ ዘፍጥረት ከይዶም እውን ከምቲ ዓንተወይ ዝበልካዮ ከም ምስልና ሰብ ንፍጠር ገለ ምባሉ ከም ምስልና ና ዝብል ዘሎ ብዙሓት ኢና፣ ብዙሓት ኢና ዘብል ዘስምዕ ኢሎም ዝኣምንዎ ከ ኣለዉ ማለት እዮም። በዚ ምኽንያት እዚ መሰረት ገይሮም ሕጂ ናብ ምንታይ ይኸዱ ማለት እዩ? ናብዛ ናይ ማቴዎስ 28፣ ናይ ማቴዎስ 28 ክንመጻ ኢና ድሕር ኢልና ማለት እዩ። ግን ሕጂ ኣማጻጽኡ ናይቲ ትሪኒቲ ኢና ንዛረብ ዘለና። እዚ ማጻጽኣ እዚ፣ ሎሚ መጽናዕታውያን መጽናዕቲ ዝገበሩ ናይ ክርስትያን ተኣሸሙ እውን ኣለዉ። ብዙሓት ኣለዉ ነዚ ጉዳይ እዚ ትሪኒቲ ዘጽንዕዎ ካበይ መጺኡ እንታይ ገለ ዝብልዎ ማለት እዩ። ኣብ በዓል ባቢሎን ኣረመናውያን፣ ስነ መጽናዕታዊ ዝገበርዎ ማለት እዮም ብዛዕባ እዚ ጉዳይ እዚ። ስለዚ እዚ ሓሳብ እዚ እዮም ዝብሉ እሳቶም መብዛሕትኦም፣ ካብቲ ዝነበረ ናይ ግሪኻውያን ይኹን ናይ ካልኦት፣ ዝተፈላለየ ኣተሓሳስባ ኣብ ትሪኒቲ ዝኣምኑ ዝነበሩ ካብኡ ተሓንፊፁ ወይ ከዓኒ ተለቂሑ ዝኣተወ እዩ። ከምዚ ተለቂሑ ዝኣተወ እዩ፣ እዮም ዝብልዎ ማለት እዮም። ስለዚ ካብዚ ሕጂ ኣብ ሳልሳይ ክፍለ ዘመን ሕጂ፣ ካርቴጅ ዝበሃል ቤተ ክርስቲያን ቀሺ ዝነበረ ኣሎ። ተርቱልያን ዝተባሃለ ካህንን ጠበቃን ንመጀመርታ ግዜ ማለት እዩ ሰለስተ ስላሴ ወይ ከዓ ትሪኒቲ ዝብል ቃል ዝተጠቐመ ማለት እዩ። ሕጂ ናይ መጀመርያ ድሕሪ እዚ 300 ዓመት ገለ ንብሎ ማለት እዩ ኣብቲ ናይ በዓል ትሪኒቲ ክገብርዎ ከሎ 3000 ካብ 300 ንኔው ዘሎ ማለት እዩ። ካብ 300 ዓመት ኢየሱስ ምስ ዓረገስ ካብ 300 ዓመት ዘሎ ኣብ ክርስትና ወይ ከዓ ኣብ ክርስትና እውን ክንብሎ ንኽእል ኢና። ምኽንያቱ ክርስትና ዝበሃል፣ ባዕላቶም ሽዑ ዘምፅዎ ስም ስለ ዝኾነ፣ ግን ኣብቲ ናይ የሱስ ትምህርቲ ኣደቕ ኢሎም፣ ታሕሪፋት ገለ ክገብሩ ዝጀመሩ ማለት እዩ። ስለዚ ሕጂ ኣብዚ ሓደ ዓብዪ ሰብ ተፃወተ ነዚ ጉዳይ ኣሎ። ኣብ ሳልሳይ ክፍለ ዘመን እዚ ካርታጅ ዝበሃል፣ እዚ ካርታጅ ዝበሃል ቤተ ክርስቲያን ማለት እዩ፣ ቀሺ ዝነበረ፣ ቶርቶልያን ዝተባሃለ ካህን እዩ ጠበቃ ነይሩ። ንመጀመርታ ግዜ ከዓ ሰለስተ ስላሴ ዝብል ምስ ትሪኒቲ ዝብል ወይ ከዓ ሰለስተ ስላሴ ዝብል ኣብ ክርስትና ንክህሉ ዝገበረ ማለት እዩ። ከምኡ ኢሉ ክፅውዕ ዝገበረ ኣብ ክርስትና ኣይነበረን ቅድሚኡ። ነገር ግን እዚ ትሪኒቲ ወይ ከዓ ሰለስተ ዝበሃል ኣተሓሳስባ ኣብ ክርስትና ንክህሉ ዝፈጠረ ሓደ ካብዚ ናይ ቶርቶልያን ናይዛ ካርትሬጅ ዝተባሃለት ቤተ ክርስቲያን ኣባል ዝነበረ ማለት እዩ፣ ጠበቃ። እዚ እዩ ሕጂ እቲ ናይ መጀመርያ ዝመፀ ማለት እዩ። ስሉሳዊ ሓሳብ ብከምዚ ዝገልፆ ወልድ መንፈስ ቅዱስ ኣብ ኣምላኽሲ ሕብረት ኣለዎም ዝብል እዩ። ሕጂ ወልድን መንፈስ ቅዱስን ምስ ኣምላኽሲ ሓደ እዮም ወይ ከዓ ሕብረት ኣለዎም ይብሉ። ያኒ እዚ ሕጂ እቲ ትሪኒቲ ኣላህ ከም ዘሎ ኩሎም ፈልጡ እዮም። ብድሕሪኡ ዒሳ መፂኡ፣ መንፈስ ቅዱስ ከዓኒ ንዕኡ ንክፍጠር ዝገበረ ገለ ኢሎም ዝኣምኑ ማለት እዮም። እዚኦም ሰለስተ እዚኦም ወይ ከዓ ብድሕሪኡ ካልኦት እውን መንፈስ ቅዱስ ብካልእ ዝገልፅዎ ኣለዉ። እቲ መንፈስ ቅዱስ ከምዚ ሕጂ እሱ እዩ ዘካይደና ዘሎ እዮም ዝብሉ። የሱስ ምስ ከደስኒ፣ የሱስ ምስ ዓረገ፣ ሕጂ ነዛ ዓለም ዘመሓድራ ዘሎ ብመንፈስ ቅዱስ እያ ትኸይድ ዘላ ኢሎም ይኣምኑ ማለት እዮም ገሊኦም። እሶም እዮም ከዓ እዞም ሕጂ መንፈስ ቅዱስ ወሪድና፣ መንፈስ ቅዱስ መሪሕና እናበሉ ዝዛረቡ ዘለዉ። ሓደ ሓደ ግዜ እውን ኣብቲ ናይ ጥቕስታት እዚ ከምዚ እዩ ክትብሎም ከለኻ፣ ንስኻ እኮ መንፈስ ቅዱስ ኣይወረደካን ይብሉኻ። እዚኦም ዓይነት ማለት እዩ። ሕጂ በዚ ዝጀመረ እዩ ማለት እዩ። እቲ ወልድ መንፈስ ቅዱስ ኣብ ኣምላኽ ሕብረት ኣለዎም ኢሎም፣ ከም ሓደ ኣካል ክገብርዎም ዝፈተኑሉ ግዜ እዩ እዚ። ዝፈተኑሉ እዚኦም ቸርች እዚኦም እዮም። ስለዚ ካብ ሳት እዩ ጀሚሩ። ኣነ እንታይ ግዲ ኣብቲ ናይ ቅድሚ ናይ ኒቅያ ንኣብነት፣ ናይ ኒቅያ ሕጂ ድሕሪ የሱስ ማለት 300 ዓመታት፣ ብልሽውና ንግስነት እዚ ቆንጣስቲኒዮስ ዝበሃል ማለት እዩ። ናይቶም ውሑዳት ስነ ሓሳባት ሰለስተ ስላሴ ዝብሉ ዝነበሩ ኣብ ልዕሊ ባይቶ ንቅያ ማለት እዩ ብምግዳድ ብምፅቃጥን ቤተ ክርስቲያናት ንታሕቲ ዘንቆልቆለሉ ግዜ እዩ ነይሩ። ብርግፅ ድማ ሕጂ እንድሕር ርኢኻዮ ናይ ሃይማኖታት መራሕቲ፣ ቤተ ክርስቲያን፣ ቤት ምኽሪ ቤተ ክርስቲያናት ማለት እዩ፣ መግለፅታት ንሕድሕዱ ዝጋራጮ ኮይኑ ኢኻ ትረኽቦ። ኣብዚ ጉዳይ እዚ ዝተሰማምዑሉ ሓደ ዝኾነ ተኣሸሙ የብሎምን። ግን ዝተፈላለዩ ቤተ ክርስቲያናት ነዚ ጉዳይ ዝተፈላለየ ርእይቶታት ሂቦምሉ። ኣብ 325 ዓመት ኒቅያ ጉባኤ፣ ኣብቲ ጉባኤ የሱስ ኣምላኽ እዩ ኢሎም ኣብ 25። እዚ ኣብ 381 ናይ ቆስጣንጢንያ ጉባኤ ድማ እንታይ ኢሎም? መንፈስ ቅዱስ ኣምላኽ ኢሎም ከዓ ሂቦሞ። ሕጂ ንየሱስ ኣብ 325 ኣምላኽነት ሂቦሞ። ንመንፈስ ቅዱስ ከዓ ኣብ 381 ኣምላኽነት ሂቦሞ። ኣብ 431 ኣብ ናይ ኤፌስ ጉባኤ ማለት እዩ ድማ ወዲ ሰብ ሙሉእ ብሙሉእ፣ ተባላሽዩ ኣሎ ዝብል ርእይቶ ሂቦም ማለት እዩ። ወዲ ሰብ ሲ ሙሉእ ብሙሉእ ተባላሽዩ ኣሎ፣ የሱስ ሙሉእ ሰብን ሙሉእ ኣምላኽን እዩ። ሕጂ እንተ ደኣኒ፣ ንየሱስ ከምዚ ሰብ ጥራሕ እዩ እንድሕር ኢልካዮ፣ በቃ ሰብ ማለት ሲ ተበላሸወ ኢሎም እዮም ዝኣምኑ፣ ሓጢኣተኛ እዩ ትብሎ ኣለኻ ማለት እዩ። ወዲ ሰብ ጥራሕ ወይ ከዓ ሰብ እዩ ጥራሕ እንድሕር ኢልካ። ሕጂ ንኸተንፅሆ እንድሕር ኮንካ ኣምላኽነት ክትቦ ኣለካ ዝብል ኣተሓሳስባ ስለ ዘምፅኡ፣ ነዚ ናይ ኣተሓሳስባ እዚ ሕጂ እንታይ ገይርዎም ሰካ፣ ንየሱስ ኣምላኽነት ክህብዎ ተገዲዶም ማለት እዩ። ምኽንያቱ ንፅህና ክህብዎ ስለ ዝደለዩ። እንድሕር እቲ ኣምላኽነት ካብኡ ልጊሶም ሰብ ጥራሕ ክኸውን እዩ። ሰብ ማለት ከዓ ንፁህ ኣይክኸውንን እዩ። ሕጂ እዚ ሓደ ካብቲ እንተኣሽሙ ዝገበሮ ማለት እዩ፣ ከምቲ ሳቶም መፅናዕትታት ዝብልዎ ማለት እዩ። ስለዚ ሙሉእ ብሙሉእ ኣምላኽ እዩ ብዝብል ናይ ቸልዲሶን ጉባኤ ግላዊ ርእይቶኦም ማለት እዩ ኣብ 451 በዚ ደምዲሞሞ ማለት እዩ። በቃ ኢየሱስ ኣምላኽ ኢሎም ደምዲሞሞ ማለት እዩ። ማለት ፍጹም ኣምላኽን ፍጹም ሰብን ኢሎሞ። ሕጂ እቲ ኣምላኽነት ሲ ካብኡ ክፈልይዎ ኣይደለዩን። ተረዲእካኒ? ምእንታን ንፅህና ክህብዎ ደልዮም ማለት እዩ። ኣብቲ ኣምላኽ ንፁህ እዩ። ስለዚ ክህብዎ ስለ ዝደለዩ፣ እንተ ደኣ እቲ ኣምላኽነት ካብኡ ወሲዶሞ ሰብ ጥራሕ ክኸውን እዩ፣ ሰብ ከዓ ኩሉ ሓጢኣተኛ እዩ። ሕጂ ንፅህና ክህብዎ ስለ ዝደለዩ ኣብዚ ጉባኤ ናይ 451 ብምንታይ ደምዲሞም ማለት እዩ? ኢየሱስ ኣምላኽ እዩ ዝብል ደምዲሞም። እዚ እቲ ኣማፃፅኡ ናይ እንተኣሽሙ ክኸውን እንከሎ፣ እንሻኣላህ ክንቅፅል ኢና። ዕድል ክበካ ንዓኻ ኢድሪስ። ባረከላሁ ፊክ ኣዳም ሰልሓወይ። ይስማዕ ኣሎ እቲ ድምፂ? ድምፂ ይስማዕ ኣሎ? እወ፣ ፅቡቅ ኣሎ፣ ፅቡቅ ኣሎ። ያ። እወ፣ ስብሓንላህ፣ ፅቡቅ ትገልፆ ነርካ። ልክዕ እቲ ስብሓንላህ፣ እቲ ኣመፃፅኣ ናቱ ሕጂ እቲ እንታይ ይመስለካ? እቲ ንሕና ንብሎም ዘለና እቲኦም ሰባት ጥራይ እንታይ ካብቲ ሰብ፣ ካባኩም ንፅበዮ ኣሕዋት፣ ሙስሊም ይኩን ክርስትያን ይኩን ዋላ እቲ ንሕና ንብሎ ዘለና ኣብ ከምኡ ድዩ ዋላ የለን ጥራይ እቲ ክሳብ ወሲድኩም ኣብቲ መፅሓፍቲ ኢኹም ክትርእይዎ ማለት እዩ። ንኣብነት ሕጂ እዚኣ ኣምፂዋ ዝነበረ፣ ኣብ ወንጌል ዮሃንስ 5:7፣ "فالذين يشهدون في السماء"፣ ልክዕ ከምዚ ኣዳም ሰን ኢልዋ ዝነበረ እንታይ ኢሉካ? ስብሓንላህ። ኣብ 325 ብዛዕባ ኣምላኽነት የሱስ ኣብ ቀስጠንጢንያ ከፍ ኢሎም ብሓንሳብ ኣባል ኮይኖም ኩሎም ኣምላኽነት ሂቦሞ። እንትኻብ ገይሮም፣ ያዕኒ መሪፆም ኣምላኽነት ሂቦሞ። ቅድሚኡ ኣምላኽነት ዳሃቦ፣ ኣነ ኣምላኽ እየ ኢሉ ዝሰበኸሉ ነገር ኣይነበረን። ኦፍ ኮርስ፣ መይቱ ይሕዊ ነይሩ ብፍቃድ ናይ እግዚኣብሄር፣ ከምቲ ብፍቃድ እግዚኣብሄር ኩሉ ነገር ስልጣን ካብ እግዚኣብሄር ተዋሂበ ይብሎ ዝነበረ ልክዕ ከምኡ ይገብር ነይሩ። እምበር ኩሎም ኣምላኽ ዝበሎ ነበረ ስላሴታት ባህሊ ነገር ኣይነበረን። ጥራይ እቲ መፅሓፍ ዝብሎ ዘሎ እንዲና ድሓር ኣብቲ ሓሳብ ክንኣቱ ማለት እዩ። እዚኣ ማቴዎስ፣ ኣብ ወንጌል ቀዳማዊት መልእክቲ ዮሃንስ 5:7 እንታይ ሪኢኹም? እንታይ ይብል? "فالذين يشهدون في السماء هم ثلاثة"፣ ኣብ ሰማይ ዝምስክሩ እሶም ሰለስተ እዮም። ኣበይ ይብለካ ኣለኹ? ቀዳማዊት መልእክቲ ዮሃንስ 5:7። "فالذين يشهدون في السماء هم ثلاثة"፣ ኣብ ሰማይ ዝምስክሩ እሶም ሰለስተ እዮም። ኦኬ፣ الآب፣ እቲ ኣቦ ማለት እዩ፣ እግዚኣብሔር ሰማይ መሬት ዝፈጠረ ንኩላትና፣ ንዓይ ንዓኹም ንኩሉ ሰብ ዝፈጠረ ማለት እዩ። الآب والكلمة፣ እቲ ቃል ከዓ፣ ቃል ከዓ ሕጂ፣ ቃል ከዓ ንየሱስ ሓሲብዎ ኣሎ እሱ፣ ዶ ይልሓን። والكلمة والروح القدس፣ ወቲ መንፈስ ቅዱስ። ኦኬ፣ እዚኦም وهؤلاء الثلاثة هم واحد፣ እዚኦም ሰለስተ ከዓ ሓደ እዮም ኢሉና ኣሎ። ሕጂ ንኣብነት፣ ስብሓንላህ፣ هذا هو الجزء الأول من نسخة تقليد النصوص. ቃል ብቃሉ ከምዚ ሕጂ ትብልዎ ዘለኹም ስላሴ ኢና ነዚኣ ርእዮም ሰብ ነዚኣ ክሳይ ኣቢሎም ልክዕ ነዚኣ ምስ ረኣዩ እንታይ ኢሎም? እወ እዚኣ ወሲድና እዚኣ ትምህርቲ ንገብረላ ኣለና፣ መፅናዕቲ ንገብረላ ኣለና ኢሎም ኣብ 325 ከፍ ኢሎም። ኦኬ፣ እዚኣስ ኣምላኽነት ናይ ኢየሱስ ተብል እያ ማለት እዩ። ምስቲ ኩሉ ተኣምር ዝገብሮ ዝነበረ ብዓይኒ ናይ ኣምላኽ፣ ኣምላኽ እዩ፣ ኣምላኽ እዩ እንዳበልካ፣ እንዳበልካ እንታ ርኢኻዮ ኩሉ ነገር፣ እዋ፣ እዚ ኣንበሳ ኣብ ሰሓራ ይገዩ ነይሩ፣ ይገዩ ነይሩ፣ ዕንጨይቲ ክትወፀለ እያ፣ ገረብ ክትወፀለ እያ፣ ገረብ ክትወፀለ እያ እንዳበለ ይኸይድ ነይሩ። ወፂኣትሉ መሲሉ ወዲቑ፣ በቃ ከምኡ እዩ ኸይዱ። ሕጂ እቲ ሓሳብ እንታይ ኮይኑ፣ ኣብ ርእስኻ ከምዚ ክገብሩ፣ ከምዚ ገብሮ እንታይ ኢልካ ዝኾነ ነገር ዕላማ እንተለካ፣ ብሓሳብ ክትገብሮ ትኽእል፣ ብሕልና ክትገብሮ ትኽእል፣ ብክእለት ክትገብሮ ትኽእል። እዚ ግን ብሓሳብ ገይሮም እምበር ብክእለት ሓንቲ ነገር ኣይረኣናን። ኦፍ ኮርስ ቅድሚ ኢየሱስ ብዙሓት ሞይቶም ዝነበሩ ሰባት ይሕይዉ ነይሮም፣ ኣምላኽነት ኣይተዋሃቡን። ኩሉ ነገራት ይገብሮ ዝነበረ ባኒ ካብ ሓሙሽተ ሓባ ናብ 5,000 የብዝሓን ዝነበረ ኣባዚሕዎን ንእግዚኣብሔር ለሚኑ ይገይርዎ ኩሉ ነገር። ስለዚ ኩሉ ነገር ወይ ኣምላክ ክህብ እንታይ ኢልካ ከምዚ ሕጂ ዶ መዓልቲ ክርስትያን ኖርማል ዘለዉ እቶም ዝሰምዑካ እንታይ ይብሉ ዶ መዓልቲ? ኦኬ፣ ኣነ ሓቅን መንገድን ህይወት ቅርፅ ከምኡ ይቀርፅዎ። ስለምንታይ? ዕላማ ካብ ቀደም እያ ተቀሪፃ። እዚኣ ንስኹም ኣይኮንኩም ቀሪፅኩማ ዘለኹም። ካብ ቀደም፣ ካብ ቀደም ኣብቲ ከፍ ኢሎም ንየሱስ ኣምላኽነት ክህብዎ ከለዉ ነዚታት ሸለል እዮም ኣቢሎሞ ዘለዉ። ኦኬ፣ ኣብ ግብሪ ሃዋርያት 2:22 እቲ ቃል ብቃላ የሱዕ ናስሪ ረጅሉን፣ የሱስ ወዲ ናዝሬት ሰብኣይ እዩ። እዚ ኩሉ ተኣምር ዝገብር ዘሎ ሰብኣይ እዩ ትብል ብዓረብ። ግን ሰብ ኣብ መጠረሻ እንታይ ኢሎሞ? ኣብ ተኣምር ኣብ ቅድመኹም ዝገብሮ ዝነበረ ኢሉ ኩሉ ኩሉ ሰብኣይ። ድሕሪኣ የለን። ሰብኣይ ኢሎም ዓፅዮማ። ስለምንታይ? ናይ ሓሳብ ስለ ዘሎ። ብትግርኛ ይገብርዎ ዘለዉ፣ እንታይ ይገብርዎ እዮም? እቲ ሓሳብ ሰም ዘልዎ ዘለዉ ንዑ ጥራይ ኣቴንሽን ገብሮ ንዑ ክወቅዑ ስለ ዝኾኑ። እምበር እቲ ነገር ካብ ዘሎ ኢኻ ትገብሮ። ሕጂ ኣብ መፅሓፍ ቅዱስ፣ ብዓረብ እንታይ ይብለካ? ኩሉ ሰብ መብዛሕት፣ ስለዚ ኢኻ ኣዳም ሰን ሓወይቲ ዓረብ ብኣፍዋጃ ኮይኖም፣ ብዙሓት ኮይኖም፣ ብጋንታታት፣ ብግሩባት ኮይኖም ስብሓን እስልምና ቆመሉ ዘለዉ። ንኣብነት ሕጂ እንታይ ትብለካ? ኣብ ክስታይ እንታይ ዲኻ? ኣብ ወንጌል ዮሃንስ 17:3፣ وهذه هي الحياة الأبدية። ብምንታይ ኢሉ ይጅምር? ብናይ ዘለኣለም ህይወት ኢሉ ይጅምር። ኣብ ትግርኛ ካ ክመፀካ ልክዕ ንሳ ከመይ ገይሮም ኣለዉ? وهذه هي الحياة الأبدية أن يعرفوك። እታ ናይ ዘለኣለም ህይወት ዝግብኦ ሰብ፣ ለኣኑ ኩላትና ንዘለኣለም ህይወት ኢና ንነብር ዘለና። ናይ ዘለኣለም ህይወት ዝግብኦ ሰብ ሓደ ህያው ኣምላኽ በይንኻ ምዃንካ ንክኣምን፣ ነቲ ዝለኣካዮ ከዓ ኢየሱስ ምዃኑ ክኣምን ትብል እያ እዚኣ። ቃል ብቃል ርድእቲ እያ። ኣብ ትግርኛ ግን እንታይ ገይሮም ኣለዉ? ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣካዮ ኢየሱስ ከዓ ኢሎም። ወቲ ዝለኣካዮ ኢየሱስ ከዓ ኢሎም ከምዚ ገይሮም ኣለዉ። እንታይ እዩ? ምትእስሳር እዩ፣ ኣሕዋት። ስለዚ እቶም ኣሕዋት ኣብ ሱዳን ዝተወለዱ፣ ኣብ ዓረብ ሃገር ዝተወለዱ ክርስትያን ዘለዉ፣ ዋላ ኤርትራውያን ኣብ ደገ ዝተወለዱ ቀልጢፎም ነቲ እስልምና እንዳተቐበልዎ መፁ። ስለምንታይ? ብዓረብ ስለ ዘንበብዎ። ብዓረብ ስለ ዘንበበቶ እቲ መፅሓፍ። ሕጂ እቲ ትግርኛ ዘሎ እንታይ እዩ? ኩሉ ምሽፍፋን እዩ። ተሪእናዮ። ንቐፅል ኣብዚኣ ሓሳብ እዚኣ። እዚኦም ሰለስተ ከዓ ሓደ ኢሎማ ዘለዉ። እዚኣ ቀዳማይ ነገር። ኦኬ። እዚኣ እንታይ ርኢናያ? أول النص واضح في رسالة يوحنا الإصحاح الخامس العدد السابع، فإن الذين يشهدون፣ ኣብ ሰማይ ዝምስክሩ ሰለስተ እዮም ዝብል ዘሎ ሕጂ እዚ ርዱእ እዩ። ልክዕ ንዓኻ ከወስደኩም እየ። ኣብ 8 ካ እንታይ ወሪድና እንታይ ክብለኩም እዩ? والذين يشهدون في الأرض፣ ኣብ መሬት ከዓ ዝምስክሩ፣ ኣብ 8 ወሪደልኩም ኣለኹ ታሕቲ። والذين يشهدون في الأرض هم ثلاثة፣ ኣብ መሬት ከዓ ዝምስክሩ ሰለስተ እዮም። ልክዕ እዚኣ ክትፍፀም ኣለዋ። ቃል ብቃላ፣ ምስ እዚኦም ሰለስተ ኣምላኻት ኣብ ሓደ ጌርናዮም ኣለና፣ እዚኦም ከዓ ኣብ ሓደ ክንገብሮም ኣለና። والذين يشهدون في الأرض هم ثلاثة፣ ኣብ መሬት ዝምስክሩ ከዓ ሰለስተ እዮም። መን እዮም እዚኦም? ኦኬ፣ الروح፣ እቲ መንፈስ፣ والماء፣ ማይ፣ እቲ ማይ ከዓ፣ والدم፣ والدم። እዚኦም ሰለስተ፣ ማይን መንፈስን ደምን፣ እዚኦም ከዓ እሶም እዮም ዝምስክሩና መሬት። እዚኦም ሰለስተ ከዓ ሓደ እዮም። ብሓቂ ክሓተኩም ይሕዋት፣ ሓደ ለባም እንተሎ ምሳኹም፣ ሓደ ለባም፣ ኦፍ ኮርስ ኩላትኩም ከዓ ለባማት ኢኹም። ማይን ደምን ሓደ እዮም? መንፈስ ከ ምስ ማይ እንታይ ቀሪብዎ? በቃ ልክዕ ቃል ብቃል ውሰድዎ። እዚኣ ኩን ቼክ ግበር ኣዳም ሰን ሓወይ፣ እዚኣ ኣብ ምዕራፍ ኣብ 8 እያ ዘላ ምሽ? ኣብዚ ምዕራፍ ዘለና ልክዕ ኣብ ቀዳመይቲ መልእኽቲ ዮሃንስ ምዕራፍ 5 ፍቕዲ 7፣ እዚኣ ኣብ ወልድ መንፈስ ቅዱስ ሰለስተ ሓደ እዮም ትብል እያ። ኣብ 8 ከዓ ኣብ ሰማይ ኣብ መሬት ዝምስክሩ ከዓ ሰለስተ፣ እቲ መንፈስ ወቲ ማይ ወቲ ደም፣ እዚኦም ሰለስተ ከዓ ሓደ እዮም ወይ ከዓ ናብ ሓደ እዮም፣ ኣብ ማዕረ እዮም ኣለዉ። እሞ እዚኦም ከ ልክዕ ቃል ብቃላ ከምዚኣ ክንወስዶም ንኽእል? ቃል ብቃላ ከምዚኣ ክንወስዶም ንኽእል? ደሓን ቀፅል እሞ ደሓን ኣብቲ ሓሳብ ክኣቱ ማለት እዩ። ኢንሻላህ፣ ተፈደል ኣዳም ሰን። ኦኬ፣ ኦኬ። ሕጂ ኣነ ኣብ ምንታይ ክገልፅ እየ? ምናልባት ኣብቲ ኣመፃፅኣ ናይ ትሪኒቲ ዝብል ብጣዕሚ ዝገርመካ ነገር እንታይ ትረክብ መስለካ? ብጣዕሚ ኣነ እውን ብጣዕሚ ዝገረመኒ ሓደ ካብቲ ናይቶም ናይ መጨረሻ ድምደማ ዝገበሩ ማለት እዩ። እዚኣቶም ኣብ ናይ ቸልዲሶን ትበሃል ጉባኤ ግላዊ ርእይቶኦም እንተኣሽሙ ዝገበሩ ማለት እዩ፣ ኣብ 451። እዚኦም ሕጂ እንታይ እዮም ኢሎም መስለካ? ኣብ ክልተ ነገር፣ ኣነ ሕጂ ሓንቲ ምሳሌ ክህቦም፣ እቲ ብልሽው ኢሎሞ፣ ምብልሻው ዝብል ነገር ኣምፂኦም፣ ተበላሽዩ ዝብል። ሕጂ ንሓደ ነገር ሲ ክትሕውሰሉ ከለኻስ ተበላሽዎ ዲኻ ዘለኻ ዝብል ማለት እዩ። ንኣብነት ሕጂ ሓደ ሰብ ሓንቲ ኩባያ ጸባ ኣላ። ሕጂ እዛ ኩባያ ጸባ እዚኣ ቡን እንድሕር ኣእትይላ እንታይ እያ ትኸውን? ካፕቺኖ ንበላ። ካፕቺኖ ትኸውን። ሕጂ እዛ ካፕቺኖ እዚኣ ጸባን ቡንን ዘለዋ እንታይ ኢና ንብሎ ምስለካ? ኣብ ክልተ ኢና ንመቕሎ። ቀዳማይ ነገር ምልእቲ ቡን ኣይኮነትን፣ ሙሉእ ቡን ኣይኮነን፣ ሙሉእ ከዓ ጸባ ኣይኮነን። ሕጂ እንታይ ኢና ንብል ዘለና ማለት እዩ? እዚ ክልተ ነገር እዚ ተሓዊሱ ዘሎ ማለት ሲ ሙሉእ ዘይኮነ ቡንን ሙሉእ ዘይኮነ ጸባን ኢና ንብሎ ዘለና። ብኻልእ ኣዘራርባ ብጸባ ዝተበላሸወ ቡን ንብሎ ኣለና ማለት እዩ። ሪኻ፣ ብጸባ ዝተበላሸወ ቡን። እቲ ቡን ሲ ብምንታይ ተበላሽዩ ኣሎ? ብጸባ ተበላሽዩ ኣሎ። ምኽንያቱ ቡን ንኸይከውን ዝገበሮ ሙሉእ ብሙሉእ እዚ ጸባ እዚ እዩ። እዚ ጸባ እዚ ስለ ዝኣተወ ሙሉእ ብሙሉእ ቡን ክንብሎ ይንኽእልን ኢና። ሕጂ እንታይ ንብሎ? ብጸባ ተበላሽዩ ኣሎ ማለት እዩ። እንደገና ከዓኒ ኣንጻር ናቱ እውን ብቡን ዝተበላሸወ ጸባ ከዓ ንብሎ ማለት፣ ነቲ ጸባ ከዓኒ ጸባ ሙሉእ ክንረክብ ኣይንኽእልን ኢና፣ ምኽንያቱ በቲ ቡን ስለ ዝተበላሸወ፣ ማለት ቡን ስለ ዝኣተዎ ማለት እዩ። ሕጂ ዝተበላሸወ ማለት ሕጂ ካልእ ነገር ዝኣተዎ ንማለት ዝተጠቐሙሉ እዮም ንሳቶም። ንሳቶም ሕጂ እንታይ ተጠቒሞም መስለካ? ማለት ሲ ንየሱስ ኣምላኽ ሲ የሱስ ብኣምላኽ ዝተበላሸወ ወይ ከዓ ኣምላኽ ብየሱስ ዝተበላሸወ። ተረዲእካኒ? ከምዚኦም ሰማም ተጠቒሞም እንታይ ማለቶም እዮም? ሓደ ኣብ ልዕሊ ሓደ ክኣትው ከሎ እቲ ሙሉእ ተኣሽሙ ይኮነን። ሙሉእ የሱስ ኣይኮነ ወይ ከዓ ኣምላኽ ድማ ሙሉእ ሰብ ኣይኮነ። እንታይ ደኣ ብክልቲኦም ተዋሃደ ሓደ እንታይ ኮይኖም ኣሎ? ሓደ ኣካል ኮይኖም ሲ ናይ ሰብን ናይ ኣምላኽን ማለት ፍጹም ኣምላኽ ፍጹም ሰብ ዝብል ዝፈጠርዎ ብከምዚ እንተኣሽሙ እዩ። ስለዚ ዝተበላሸወ ማለት ተጠቒሞምሉ። ስለዚ ሕጂ እንታይ ይብሉ ኣለዎም ሰካ? የሱስ ብኣምላኽ ዝተበላሸወ ሰብ ኮይኑ ማለት እዩ። የሱስ ሲ ብኣምላኽ ዝተበላሸወ ወይ ከዓኒ ኣምላኽ ድማ ብሰብ ዝተበላሸወ ኮይኑ ኣሎ ማለት እዩ። ብሰብ ዝተበላሸወ ወይ ከዓ ሰብ ስለ ዝኣተዎ ነቲ ኣምላኽ ዝበሃል ሲ ሰብ ዝበሃል ሰብነት ስለ ዝኣተዎ፣ ናይ ሰብ መንነት ስለ ዝኣተዎ ኣምላኽ ተበላሽዩ ኣሎ ማለት እዩ። ምኽንያቱ ሙሉእ ኣምላኽ ክትረኽቦን ኢኻ። ተረዲእካኒ? ከምቲ ሓንቲ ጸባ ሙሉእ ቡን ዘይትረኽበላ ወይ ከዓ ሙሉእ ዝኾነ ጸባ ዘይትረኽበላ፣ ካብ ጸባን ካብ ቡንን ዝተሓወሰ ኢኻ ክትረኽበላ ትኽእል። ሕጂ ኸ ኣብዚ እንድሕር ርኢናዮ፣ እንተ ደኣ የሱስ ኣብ ውሽጢ ኣምላኽ ኣትዩ ወይ ከዓ ኣምላኽ ኣብቲ ውሽጢ የሱስ እንድሕር ኣትዩ ኣሎ ኮይኑ እንታይ ትረክብ ኣለኻ ማለት እዩ? ሙሉእ ዘይኮነ ሰብን ሙሉእ ዘይኮነ ኣምላኽን ትረክብ ኣለኻ ማለት እዩ። ብሰብን ብኣምላኽን ዝተሃነፀ ሓደ ነገር ሲ ወይ ሙሉእ ሰብ ኣይኮነ ወይ ከዓ ሙሉእ ኣምላኽ ድማ ኣይኮነ። ተረዲእካኒ? ሕጂ ሙሉእ ኣምላኽ ከይትብሎ ሰብ ይብሉኻ ኣለዉ። ንየሱስ ሰብ ኢሎሞ። እዚ ሙሉእ ኣምላኽ ኣይኮነን ማለት እዩ። ምኽንያቱ ሙሉእ ኣምላኽ ከብሎ ዘይክእል ይመውት፣ ይውለድ ከም ሰብ ማለት እዩ። ይበኪ፣ ይጠሚ፣ ይድቅስ። ምኽንያቱ እቲ ሰብ ዘብሎ ነገራት ኣለዎ። ተረዲእካኒ? ሕጂ ሰብ ዘብሎ ነገር ስለ ዘለዎ ሙሉእ ኣምላኽ ክትብሎ ኣይትኽእልን ኢኻ። ተመሊስካ ሕጂ ናብ ኣምላኽ ምጻእ። ንኣምላኽ እውን ንባዕሉ ሙሉእ ኣምላኽ ክትብሎ ኣይትኽእልን ኢኻ። ምኽንያቱ ሰብ ዝበሃል ኣእትዮምሉ። ፍጹም ኣምላኽን ፍጹም ሰብን እዮም ዝብል ዘሎ። ኣብቲ ውሽጢ ፍጹም ፍጹም እዮም ጥቀሙ ዘለዉ። ነገር ግን ዝተበላሸወ ኣምላኽን ዝተበላሸወ ሰብን እዩ ማለት እዩ። ማለት ሰብ ብኣምላኽ ዝተበላሸወን ኣምላኽ ብሰብ ዝተበላሸወን፣ ቡን ብጸባ ዝተበላሸወን ጸባ ብቡን ዝተበላሸወን። ተረዲእካን? ከምዚ እንተኣሽሙ እዮም ሕጂ ንሳቶም ተጠቒሞም። በዚ መሰረት ሕጂ እንታይ ኢሎም ንሳቶም? ቡንን፣ I mean፣ ማለት ፍጹም ኣምላኽን ፍጹም ሰብን ዝብል ተጠቒሞምሉ ማለት እዩ። ነዚ ሕጂ በብደረጅኡ እንዳዓበየ ዝመፀ ናይ ጉባኤታት ውሳነ እዩ እዚ። እዚ ሕጂ እዚ ውሳነታት እዚ ኣብ በብደረጅኡ እዩ መፂኡ ዘሎ። ኣብ 325 ተኣኪቦም ንየሱስ ኣምላኽ ኢሎሞ፣ ኣብ 381 ተኣኪቦም ንመንፈስ ቅዱስ ኣምላኽ ኢሎሞ፣ ድሓር ኣብ መጨረሻ ከዓኒ ኣብ 451 ሙሉእ ብሙሉእ ኣምላኽ ኢሎሞ፣ ሰብን ኣምላኽን ኢሎሞ ማለት እዩ። እዚ ሕጂ እቲ ናይ ትሪኒቲ ተባሂሉ ኣስተምህሮ ናይ ትሪኒቲ በብደረጅኡ በብግዜ እንዳዓበየ ዝመፀ ስነ ሓሳብ ምዃኑ ብሓሳባት እዮም ንሳቶም እንዳተሰማምዑሉ ተሰማሚዖም በቃ ንሕና ኣብ ከምዚኣ ተሰማሚዕና ኣለና፣ ኣብዚ ጉባኤ እዚ ዘለና ኣብዚ ተሰማሚዕና ኣለና ኢሎም ሕጂ ንሳቶም ተሰማምዑሉ፣ ናይ ሴክተስ ዝኾኑ ነቲ ካልእ ኣይቅበሉን። ተረዲእካ? ነቶም ካልኦት፣ ኖ፣ እዚ ጌጋ እዩ፣ እዚ ጌጋ ኣተሓሳስባ እዩ፣ ወይ ከዓ እዚ ኣይኮነን ዝብሉ ንዓቶም ኣይተቐበልዎምን። እዚኦም ኖ፣ ንስኻትኩም ክርስትያን ኣይኮንኩምን ኢሎሞም። ተረዲእካ? ክርስትያን፣ ወላ ክርስትያን ኢና እንዳበሉ እኮ እዮም። ሕጂ ከም በዓል ጀሆቫ ዊትነስ ሕጂ ክርስትያን ኢና እዮም ዝብሉ፣ ኣስላም ኢና ኣይኮኑን ዝብሉ። ነገር ግን ክርስትያን ኢና እዮም ዝብሉ ብነብሶም ማለት እዩ። ንነብሶም ክገልፅዋ ከለዉ ክርስትያን እዮም ዝብሉ። ነገር ግን ሕጂ እንታይ ገይሮም ኣለዉ? እቶም ካልኦት ኣውፅኦሞም፣ ኖ፣ ኖ፣ ንስኻትኩም ክርስትያን ኣይኮንኩምን ኢሎሞም። ሕጂ እቲ ክርስትያን ዳ እንታይ እዩ እንድሕር ኢልካ ሕጂ ተኸፋፊሉ ኣሎ ማለት እዩ። ገሊኦም ንኣምላኽ ኣምላኽ ጥራሕ እዩ ዘሎ ብሉ። ኖ፣ ኖ፣ ፍጹም ኣምላኽ ሓደ ጥራሕ እዩ ዘሎ፣ ሰብ ኣይኮነ፣ ገለ ኣይኮነ። ወላ እቲ መፅሓፍ ቅዱስ እውን እኮ ባዕሉ ከምኡ እዩ ዝብል። ኣምላኽ ሰብ ኣይኮነን እዩ ዝብል፣ ኣምላኽ ኣይመውትን እዩ ዝብል። ሕጂ ነዚታት መርትዖታት ዝኾኖም ከዓ ሙሉእ ዝኾነ መርትዖ ኣብ መፅሓፍ ቅዱስ ኣለዎም። እቶም ትሪኒቲ ዝብሉ እዩ ፀገማት ዘለዎም ማለት እዩ። ስለዚ ንዓኻ ዕድል ክበካ። ድምፂ የለን። ተኸፊቱ ኣሎ። ኦኬ፣ ኦኬ። ኦኬ። ክሳይ ይዕግር ስለ ኦኬ፣ ፅቡቅ ኣለኻ። ስብሓንላህ፣ ኣነ ብጣዕሚ ይገርመኒ እዩ፣ ይገርመኒ እዩ። ካብ ዓቀም ንላዕሊ ከመይ እንታይ ኢልካ ንኣብነት ኣዳምሶን ነዚኦም ጀሆቫ ዊትነስ ንኣብነት ሕጂ ክርስትያን እዮም ወላ ክርስትያን ኣይኮነን እንታይ ኢልካ ነቲኦም ካቶሊክ እንተሓቲትካዮም ወይ ኦርቶዶክስ እንተሓቲትካዮም እቲኦም ቤንጠ ደኣ ኩሎም የውፅዎም ድዮም? ዳግም ዘይተወለደ ኣምላኽ ኣብ የሱስ፣ ዳግም ዘይተወለደ ክርስትያን ኣይኮነን። ጀሆቫ ዊትነስ ክርስትያን ይኹኑ፣ እዚ ኣስላም ይኹኑ፣ ካቶሊክ ኦርቶዶክስ ኩሎም እዚኦም ክርስትያን ኣመንቲ ይኮኑን፣ ኣመንቲ ይኮኑን። ንሕና ከዓ እምነት ኣይኮናን ንክተል፣ ንየሱስ ኢና ንክተል። ዳግም ክትውለዱ ኣለኹም ስለ ዝብሉ እቲኦም፣ እንድዒ ኣነ ክብላ ኣይደልን እየ፣ ግን ካብ ኣሕዋትና ስለ ዝፈለጥናያ መናፍቃን ኢሎም ዝፅውዕዎም። ኤኒወይ፣ እቲኦም ቤንጠ ማለት እዩ። እቲኦም ቤንጠ ሕጂ እንታይ ንዖም እንተሓቲትካ ቃል ብቃል ላላ ኩላትኩም ክርስትያን፣ ኩላትኩም፣ ኣመንቲ ናይ ክሳይ ኩንኩን፣ ያኒ ሓደ ኢኹም ናብ ዓይንና ይብሉ፣ ከምቲ ቀፃሊ ዝብሉና ማለት እዩ። እዚ ከዓ ንባህሪ ዘለና። ግን ንመን ኢና ንሓትት? ንመን ኢና ንሓትት? ነቲኦም ካቶሊክ ኦርቶዶክስ ንሓቶም። ጀሆቫ ዊትነስ ኣሕዋት እዚኦም ክርስትያን ድዮም ወላ ኣስላም እዮም ክንብሎም ኢና። ላላ ክርስትያን ኣይኮኑን ክብሉና እዮም። እሞ ኸ ኣስላም ኣይኮኑን? ኣስላም ዳ ኣይኮኑን። እንታይ እዮም? እሶም ከዓ ክርስትያን ኢና ንሕና ይብሉ። እዚ ነገር እዚ ኸማን ባዕሉ ባዕሉ ከተሓሳስብ ዝደሊ ዓቢ ሓሳብ ዘሕስበካ ነገር እዩ ማለት እዩ። ሕጂ እሱ ስለ ዘይኮነ እቲ ኣርእስትና ንሕና ተሓሲብና፣ እቲ ናትና እቲ ናይ ሰለስተ ስላሴ ዘሎ፣ እዚ ኸ ከም ሓሳብ ኣቕሪብና ኣለና። ሎ መዓልቲ እምበር ሰለስተ ስላሴ ኣሕዋት ዓቢ ዓቢ ዝተፈላለዩ ትምህርቲ ኣለዋ። ብእውነት፣ ብእውነት ዓቢ ዝተፈላለዩ ትምህርቲ ኣለዋ። ክንቅፅላ ኢና ማለት እዩ። ግን እቲ ዓንተወይ ተንኪፈያ ዝነበርኩ ከምዚ ኣዳምሶን ኣብሪህዎ ዘሎ ኸማን ተንኪፈያ ዝነበርኩ እዚአን እዚኦም ማይን ገለን፣ እቲ ማይን እቲ መንፈስን እቲ ደምን ሓደን ይብል ዝነበረ፣ ወላሂ ኣሕዋት፣ እቲ መፅሓፍ ቅዱስ እንተኣቲና መዓስ እያ እዚኣ ክሳይ ተቢላን? هذا النص وجد فقط في الثمانية مخطوطات። ኣብ ሸመንተ እዚ መክጡጣት እንታይ ይበሃል ኣዳምሶን ብትግርኛ? መክጡጣት፣ እዚ እዎ፣ እዚ ብብራናታት፣ እቲ ብራናታት ዝተፃሓፈ ናይ ቀደም። እዎ። ስብሓንላህ። እዎ፣ ልክዕ ኣብቲ ብራናታት ቀደም ዝፀሓፍ ዝነበረ ኣይተረኽበን፣ ኣይተረኽበን። ስብሓንላህ። غير موجود في الأصول اليونانية፣ እቲኣ ናይ ዩናን፣ ያኒ ናይ ግሪክ፣ ኣብኣ ኣይተረኽበን። ولم يظهر إلا في وجود في العصور المتأخرة። ኣብቲ ናይ፣ ስብሓንላህ፣ ኣብዚ ሕጂ ሓድሽ፣ ክስታይ፣ ሓድሽ፣ ድሕሪ ልደት የሱስ ብነዊሕ ግዜ ኣብ عصور الأخيرة ኣብኡ እዩ መፂኡ። ስብሓንላህ። ኣብ قبل القرن السادس عشر بعد 1500 سنة፣ ስብሓንላህ፣ ድሕሪ 1500 ዓመት ካብ ድሕሪ የሱስ ምውላድ ዝተረኣየ እምበር ኣይነበረን። ኣብቲ ቅድሚ እቲ ግዜ እዚ ኣይነበረን። እዚኣ ነገር እዚኣ ኩሉ ሰብ ከዓ ይፈልጣ እዩ። هذا النص وجد فقط في ثمانية مخطوطات። ኣብ ሸመንተ በርናባታት ኣብኡ እዩ ተረኺቡ። ኣብ ሸመንተ ጥራይ ተረኺቡ። ኣብዚ፣ መዓስ እዩ እዚ ኸ? ድሕሪ እዚ፣ ድሕሪ 1500 ድሕሪ የሱስ ዝተረኽበ ነገር እዩ እዚ ክሳይ ዝብሎ ዘለኹም። ጠጠው ኢላ ኣላ መስተና ኣዳምሶን። እቲኣ ናይ ላይፍ ስማዕ ኣላ? እዎ፣ ስማዕ ኣሎ። ስማዕ ኣለኻ? ኦኬ። እዎ። ጠጠው ኢላ ኣላ። ኤኒወይ፣ ንቐፅል ድሓን። ይኸይድ ኣሎ። ሕጂ ተመሊሳ። እዎ፣ እዎ። እዎ። ኦኬ፣ فهذا النص وجد فقط في ثمانية مخطوطات። እዚአን መኽጡጣት ድብለን ዘለኹ ከዓ እቲ ቁፅሪ 2 ደቂቕ ተሪፈና ኣለዋ ይብለና ኣሎ። ብጣዕሚ ነዊሕ ተዛረብና መስለኒ። ሓፂር ኢና ግን ገርም እዩ። እወ፣ 1 ደቂቕ ደሓን ክበካ። እወ። ስላሴ ብጣዕሚ ይገርም እዩ። 1 ሚኒት፣ 1 ሚኒት። ክንቅፅላ ስለ ዝኾና ሕቶ ኣብ እየ ድሓን ግዜ ስለ ዘለና ካልእ ግዜ ክንቅፅሎ ስለ ዝኾና ክሳይ ኣነ ሕቶታት እየ ብቅድሚ ክሳይ መበልና ይሕዋት ስላሴ ዝበሃል ነይሩ ኣብቲ ግዜቲ። ኦኬ፣ ኣብ ማርቆስ 13:32 ማንም ሰዓት لا يعرف الساعة፣ ኣቦ ይፈልጣን እዩ ወላ መንፈስ ቅዱስ ኣይፈልጣን እዩ የለን። ኣብዚ ብጀካ ኣቦን ማንም ኣይፈልጣን እዩ ይብል ኣሎ። ኣብዚ መንፈስ ቅዱስ ኣሎ የለን። ኣብ ወንጌል ማቴዎስ 24:36፣ ማቴዎስ ወይ ዮሃንስ ክኸውን፣ ስብሓንላ፣ የሱስ ኣይተጠቅሰን ኣብኡ ብጀካ እግዚኣብሔር ኣቦ መን ይፈልጣ ሰዓት ኢሉ። ኣብዚ ኣሎ ስላሴ የለን። ስለምንታይ? ሓደ እግዚኣብሔር ስለ ዝኾነ። ስብሓንላ፣ ኣብ ወንጌል ሉቃስ 11:20፣ ولكن إن كنت بإصبع الله أخرج الشياطين فقد أقبل عليكم ملكوت። ብፅብዒት ናይ እግዚኣብሔር ሸያጢን የውፅእ እንዳ ነይረ መንግስቲ ኣምላኽ መፂኣትኩም ይብል ኣሎ። ስላሴ ኣሎ እዚ? ስላሴ ኣሎ? የለን፣ የለን ስላሴ። ካበይ ዝመፀ እዩ እዚ ስላሴታት እዚ ሰብ ክስታይ ዘብል ዘሎ? ስብሓንላ። እንታይ ይብለና ከዓ? بين يديك أستودع روحي يا الله እንዳበለ የሱስ ኣብ ሉቃስ 23:46 እንታይ ይብል የሱስ? قال أنا፣ ስብሓንላህ፣ يا أبتاه بين يديك أستودع روحي፣ ኣብ ክልተ ኢድካ መንፈሰይ ይወፅእ ኣለዉ፣ መውት ኣለኹ እንዳበለ ረኣይዎ። እቲ መፅሓፍ ኣብኡ ኣሎ። ሙምኪን እቲ ኣገላልፃ ሙምኪን ሕፅረት ናይ ትግርኛ እንተጋጢሙ፣ ግን እቲኣ ቃል ብቃላ ኣብ መንጎ ክልተ ኢድካ ነፍሰይ የሕልፍ ኣለኹ ኢሉ ዝብላ ዝነበረ። ኣብዚ ስላሴ ኣሎ፣ ኣብዚ ስላሴ ኣሎ። እንታይ ዲና ብዙሕ ነገራት እዩ ግን፣ ተፈደል። እንሻላህ ኢድሪስ፣ እታ ግዜ ስለ ትኣክል ዘላ ናይ ሎም መዓልቲ በዚ ክንዓፁ ኢና እሞ፣ ነገር ግን ኣይኣተናየን ኣለና። እቲ ናይ ስላሴ ሕጂ ከም መእተዊ ኢና ሎሚ ንዛረበሉ ዘለና። ናይ ስላሴ ኣስተምህሮ እንታይ እዩ ዝብል፣ ብፍላይ ድማ ኣብ 1976 ፔንጉዊን ትካል ዝበሃል ማለት እዩ፣ ሓደ ናይ እንተኣሽሙ ቤተክርስትያን፣ ግኖስቲክ ቤተክርስትያን ዝበሃል ዘውፅኦ ብዛዕባ ናይ ስላሴ ኣስተምህሮ ከመይ እዩ ገለ ዝብል ነይሩ። ንዑ ዝመፅእ ዘሎ ክንሪኦ ኢና ማለት እዩ። ምስዚ ሕጂ ትብሎ ዘለኻ እንሻኣላህ ኣብ ዝመፅእ ዘሎ ግዜ ክሳብ ንራኸብ ማለት እዩ። ኩላትኩም ደሓን ኩኑ። ወሸኽ ኢድሪስ፣ የቐንየለይ፣ ሽኩረን ንብለካ። ባረከላ ፊክ። እንሻላ ኩላትኩም እውን ክትከታተልዎ፣ ብፍላይ እዚ ናይ ኣስተምህሮ ናይ ትሪኒቲ ከመይ መፅዩ ናበይ ይኸይድ ኣሎ ዝብል ኣስተምህሮ ከነምፅእ ኢና ማለት እዩ። በቲ መርትዖ ናቶም፣ ናትና ሓንቲ ነገር ከይተወሰኸ። ባረከላ ፊኩም። የቐንየለይ ይብለኩም፣ የቐንየለይ። ታንክ ዩ። ደሓን ሕደሩ። ዝመፅእ ዘሎ ክሳብ ንራኸብ ደሓን ሕደሩ። ቻው፣ ባይ። السلام عليكم ورحمة الله وبركاته. في القلب مشاعر. من دون نعيم الآيات نرتاد لنحفظها الحين.